በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ መጽዋዕታ ኣብ ከተማ ሽረ እንዳስላሴ ቀበሌ 01 ካብ ዝርከብ መጋቢት 5 ክብረ በዓሉ ዝኽበር ጥንታውን ታሪኻውን ገዳም መካነ ሕይወት አቡነ ገብረ መንፈስ ቅዱስ እንኳዕ ናይ አቦና አቡነ ገብረ መንፈስ ቅዱስ በበዓመቱ መጋቢት 5 ዝኽበር እንኳዕ አብጽሐኩም እንኳዕ አብጽሐና قبل يدلي إذا بعد زي كلنا إذا كريستيان كم نفلتن ببعمتون كم نهورن أبز حزر ما بوص أبونا أبونا بيتروس أبار قدس سينودوس أرثوذكس تاري تكسيان تግራይ ሊቀ ጳጳስ ዘዋሰሜን ምዕራብ ሽረ እንዳስላሴ ሀገረ ስብከት እንዳተመርሐ ብዙሃን ምእመናን ብዙሃን ሊቃውንተ ቤተ ክርስቲያን ኣብ ተረኽብሉ ብዓብይ ድምቀት ንኽኽበር ናይቲ ደብሪ ሰበካ ጉባኤ ምድላዋቱ ወዲኡ ተረኸቡ ለይሉ ጻውዒቱ የተሐላልፍ አሎ። እዚ ገዳም ኣብዚ ሕዚ እዋን ብሰፊሕ መንፈሳዊ ግልጋሎትን ብልምዓትን ስጉም ዘሎ ዓብይ ገዳም እንትኾን ኣብቲ ምልኩዕ ገዛኻ ልምዓት ይኹን ከም እተባህለ እዚ ገዳም ብዘላቕነት ንምልማዕ ናይዚ ገዳም ሰበካ ጉባኤ ናይ የጸዳን ህፃናት ትምህርት ቤት መንፈሳውን ዘመናውን ዘጠቃለለ ክንሰርሕ ኢና። ካልእት ናይ ልምዓት ኩነታት እውን ክነካይድ ስለ ዝኾንና ጻውዒትና ተቀቢልኩም ኣብዚ በዓልና ታውን ቅድሚት አላይ ዝኾነ ናይ አስተዋጽኦን ናይ ገንዘብ ሓገዝ ክትገብሩልና በዞም ጻዲቅ ንላቦ ኣብ ርሑቕ ዘለኹም በቲ ቅድሚት ንዝርግሖ ናይ ንግዲ ባንክ አካውንቲ ነቲ ደብሪ ክትሕግዙ ጻውዒትና ነተሐላልፍ ኣብ ቀረባ ዘለኹም ድማ ኣብዚ ብጾቦና ኣብ ዝመርሕዎ ፕሮግራም መጽኢኹም ኣብዚ በረከት ንክትሳተፉ ናይቶም ጻድቅ ቃል ኪዳኖምን በረከቶምን ክትቀበሉ መጋቢት 5 መጽኢኹም ንኽተኸብሩ ጻውዒተይ ብኽብሪ يقرب መንፈስ ቅዱስ በዓል በሉ ዓቕሊ በቲ ቃል ኪዳንካ ንደቅኻ